ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 23 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ስነ ስርዓት ቀብሪ ኣባል ቅዱስ ሲኖዶስን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ትማሊ ተፈጺሙ። ኣብ ዞባ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ተገምጊሙ። ኮሚተ ምርግጋጽ መሰላትን ምውጋድ ጎዳእቲ ልምድታትን ዞባ ደቡብ ኣብ መንደፈራ ዓውደ ዘተ ወዲባ። ኣመሪካን ኢራንን ኣብ ሰሙን እዚ ናይ ሳልሳይ ዙርያ ዝርርብ ከም ዘካይዳ ሓቢረን። ሩስያ ኣብ ልዕሊ ዝተፈላለየ ዒላማታት ዩክሬን ከቢድ ደብዳብ ከም ዘካየደት ገሊጻ። ፈረንሳ ንገለ ካብቲ ኣብ እዋን መግዛእቲ ካብ ኣይቨሪ ኮስት ዘግዓዘቶ ጥንታዊ ቅርስታት መሊሳ። ዝርዝር ዜና። ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ብ20 ለካቲት ኣብ መበል 86 ዓመት ዕድሚኦም ብሕማም ምዕራፎም ዝፍለጥ እዩ። ስነ ስርዓት ቀብሮም ድማ ትማሊ ተፈጺሙ። ብዛዕባ እዚ ዝተዳለወ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ስነ ስርዓት ቀብሪ ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ትማሊ 22 ለካቲት ተፈጺሙ። ኣብ መላእ ኤርትራ ዝርከባ ገዳማትን ኣብያተ ክርስቲያናትን ካብ ፍርቂ ለይቲ ጀሚረን 12 ግዜ ደወል ብምድዋል ጸሎተ ፍትሓት ከብጽሓ፣ ሊቃውንቲ ውሉደ ክህነት ድማ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ስብሓታት እግዚኣብሔርን ጸሎተ ፍትሓትን ከብጽሑ ድሕሪ ምሕዳር፣ ኣስከሬን ቅዱስነቶም ካብ መንበሪ ገዝኦም ተበጊሱ ብብፁዕ ወቅዱስ ፓትርያርክን ብፁዓን ሊቃነ ጳጳሳትን ጳጳሳትን ተዓጂቡን ብሞተር ብሽክለታ ፖሊስ ትራፊክ ተመሪሑን ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ምስ በጽሐ ግቡእ ስርዓተ ፍትሓት በጺሑ። ኣብቲ ሰብ መዚ መንግስቲ ዝተረኽብሉ ስነ ስርዓት ታሪኽ መዋእል ብፁዕ ኣቡነ ጴጥሮስ ምስ ተነበን ብጽሑፍ ዝተላእከ መግለጺ ሓዘንን ምጽንናዕን ኣሓት ጽባሓውያን ኣብያተ ክርስቲያናትን ናይ ወጻኢ ኣህጉረ ስብከታትን ምስ ቀረበን ሓጺር መልእኽቲ ምስጋናን ቡራኬን ብብፁዕ ወቅዱስ ኣቡነ ባሲሎስ ቀዳማዊ ሻድሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ በጺሑ። ስነ ስርዓት ፍትሓትን ናይ መወዳእታ ፋንዋን ኣብ ርእሲ ኣድባራት ደብረ ጽዮን ቅድስቲ ማርያም ምስ ተዛዘመ ድማ፣ ግብኣተ መሬት ልክዕ ፍርቂ መዓልቲ ኣብ ገዳም ቅድስቲ ድንግል ማርያም ደብረ ሲና ተፈጺሙ። ብፁዕ ኣቡነ ጴጥሮስ ድሕሪ ዕረፍቲ ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክን ብፁዕ ወቅዱስ ኣቡነ ቄርሎስ ሓምሻይ ፓትርያርክን ንክልተ እዋን ዓቃብ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ከም ዘገልገሉ ዝፍለጥ እዩ። ብዘይካዚ ንኦርቶዶክስ ተዋህዶ ቤተ ክርስቲያን ኤርትራ ወኪሎም ኣብ ዓበይቲ ሃገራውን ዓለም ለኻውን ጉባኤታት ተሳቲፎም እዮም። ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ብ20 ለካቲት እዮም ኣብ መበል 86 ዓመት ዕድሚኦም ብሕማም ዓሪፎም። ኣብ ሆስፒታል ናቕፋ ካብ ንኡስ ዞባታት ናቕፋን ኣዶብሓን ንዝመጹ 161 ናይ ምርኣይ ጸገም ዝነበሮም ዜጋታት ብ16ን 17ን ለካቲት ዕዉት መጥባሕቲ ተኻይዱ። ነቲ መደብ ዝመርሐ ክኢላ ሓኪም ዓይኒ ዶክተር ኢዮብ በየነ ኣብ ዝሃቦ መብርሂ፣ ቅድሚ እቲ መጥባሕቲ ን1635 ዜጋታት ናይ ዓይኒ መርመራታት ከም እተገብረ ብምጥቃስ፣ እቶም መጥባሕቲ ዝተገብረሎም በዚ መስርሕ ዝሓለፉ ምዃኖም ሓቢሩ። ኣብቲ ሆስፒታል መጥባሕቲ ዓይኒ ዝካየድ ዘሎ ሕጂ ንራብዓይ ግዜ ከም ዝኾነ ብምጥቃስ፣ ነቶም ዝተረፉ መድሃኒት ግላኮማ ከም እተዓደለን ምዕቃን መነጽር ዓይኒ ከም እተኻየደን ገሊጹ። ተጠቀምቲ ኣብ ዝሃብዎ ርእይቶ፣ ኣቐዲሞም ናብ ከረንን ኣስመራን ከይዶም ንምሕካም ሃልኪ ከም ዝነበሮም ብምሕባር፣ ኣብ ቀረብኦም ዕዉት መጥባሕቲ ስለ ዝተገብረሎም ንሚኒስትሪ ጥዕናን ናይ ስራሕ መሻርኽቲ ኣካላት መንግስትን ምስጋና ኣቕሪቦም። ሓላፊ ምምሕዳርን ፋይናንስን ሆስፒታል ናቕፋ ኣቶ ዮናታን ወልዱ ብወገኑ፣ ቅድሚ መጥባሕቲ ኣብ ሆስፒታል ናቕፋ፣ ማእከል ጥዕና ድርኢት፣ ከምኡውን መደበራት ጥዕና ባቕላን ኣግራዕን መርመራታት ዓይኒ ከም እተኻየደ፣ በዚ መሰረት ድማ እቲ መጥባሕቲ ውጽኢታዊ ከም ዝነበረ ኣፍሊጡ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣብ ዘካየዶ ገምጋም፣ መጸበዪ ነፍሰ ጾራት ኣብ ውሕስነት ጥዕና ዓደን ዕሻልን ዓቢ ኣበርክቶ ይገብር ከም ዘሎ ገሊጹ። ወኪል ኤሪና ኢብራሂም ዑመር ንዝለኣኾ ጸብጻብ ዳናይት ተስፋዝጊ ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብተሳትፎ ኮም ዝስራሕ ዘሎ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ብ20ን 21ን ለካቲት ኣብ ባጽዕ ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ሓላፊ እቲ ጨንፈር ዶክተር ሄኖክ ተኪኤ ኣብ ዘቕረቦ ጸብጻብ 2025 ዝተወጠነ መደባት መብዛሕትኡ ብምትግባሩ፣ ክትትል ነፍሰ ጾራት ብ5 ሚእታዊት፣ ሕርሲ ኣብ ትካላት ጥዕና ብ2 ሚእታዊት፣ ተጠቃምነት መጸበዪ ነፍሰ ጾራት ድማ ብ4 ሚእታዊት ወሰኽ ከም ዘርኣየ ኣብሪሁ። ብዘይካዚ፣ ብምትሕብባር ሆስፒታል ብርሃን ዓይኒ ን680 ነበርቲ መጥባሕቲ፣ ንልዕሊ 5000 ድማ መርመራ ዓይኒ ከም እተኻየደ፣ ንናጽላታት ክታበት ጸረ ረኽሲ ጸላም ከብዲ ክወሃብ ከም እተጀመረ፣ ከምኡውን ናይ ልዕሊ 3 ሚልዮን ናቕፋ ዘመናዊ መሳርሒታት ሕክምናን መድሃኒትን ከም እተዓደለ ኣነጺሩ። ኣብቲ ኣጋጣሚ፣ ኣብ ምክልኻል ለበዳዊ ሕማማት፣ ሸፈነ ክታበት ኣደን ህጻንን፣ መሰረታዊ ክንክን ቅድምን ድሕርን ሕርሲ፣ ኮም ዝመርሖ ከባብያዊ ጽሬት፣ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ክትትል ጥዕና ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ህጻናት፣ ከምኡውን ጥዕና ፍርያምነትን ካልእን ናይ ዝተሳለጡ ንጥፈታት ጸብጻባት ቀሪቡን ተዘትዩሉን። ሚኒስተር ጥዕና ኣሚና ኑር ሑሴን ኣብ ዘመሓላለፈቶ መልእኽቲ፣ ኣብ ጥዕና ሕብረተሰብ ብሓፈሻ፣ ኣብ ናይ ኣዴታትን ህጻናትን ከኣ ብፍላይ መሰረታዊ ለውጢ ይምዝገብ ከም ዘሎ፣ እዚ ኸኣ ብውህደት ናይ ኩሎም መሻርኽቲ ዝተረጋገጸ ምዃኑ ብምሕባር፣ ምውዳብ ስልጠናታትን ምትእትታው ዘመናዊ መሳርሒታትን ብዝበለጸ ከም ዝድፍኣሉ ኣረጋጊጻ። ኣብ መወዳእታ፣ መጸበዪ ነፍሰ ጾራት ብዝለዓለ ክድፍኣሉ፣ ጽገና ዘድልየን ትካላት ጥዕና ቆላሕታ ክወሃበን፣ ኣዴታት ኣብ ትካላት ጥዕና መጺአን ንክሓርሳ ጎስጓስን ምትብባዕን ክግበረለን፣ ሕጽረት ኣገደስቲ መድሃኒታት ክማላእ፣ ከምኡውን ምምልማል ወከልቲ ጥዕና ዓዲ ክሕይል ዝብል ርእይቶታት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ሓደ ዞባዊ መወከስን ሰለስተ ኮማውን ሆስፒታላት፣ 10 ማእከላትን 27 መደበራትን፣ ከምኡውን 34 ነቑጣታት፣ ብጠቕላላ 75 ትካላት ጥዕና ኣብ ንጡፍ ኣገልግሎት ይርከባ። ኣብ 2018 ዝተመስረተት ኮሚተ ምርግጋጽ መሰላትን ምውጋድ ጎዳእቲ ልምድታትን ዞባ ደቡብ ኣብ መንደፈራ ዓውደ ዘተ ወዲባ። ወኪል ኤሪና ሸዊት ገብረብርሃን ንዘዳለወቶ ጸብጻብ ኣብርሃም ዓንደማርያም ከቕርቦ እዩ። ኮሚተ ምርግጋጽ መሰላትን ምውጋድ ጎዳእትን ልምድታትን ዞባ ደቡብ ኣብ ተራ ኣካላት ሕጊ ኣብ ምዕዋት መደባታ ዘተኮረ ዓውደ ዘተ ብ20 ለካቲት ኣብ መንደፈራ ወዲባ። ኣብቲ ኣባላት ሚኒስትሪ ፍትሒ፣ ፖሊስን ውሽጣዊ ጸጥታን ዝተረኽብሉ መደብ፣ ኣቦ ወንበር ናይታ ኮሚተ ኣቶ ቃልኣብ ተስፋስላሴ ንሓፈሻዊ ኩነታት ጎዳእትን ልምድታት ብደረጃ ሃገርን ዞባን ኣመልኪቱ መብርሂ ድሕሪ ምሃብ፣ ምውሓስ መሰላት ቆልዑን ምውጋድ ጎዳእትን ልምድታትን ኣብ ምርግጋጽ ውሕስትን ብልጽግትን ሃገር ዘለዎ እጃም ቀሊል ስለ ዘይኮነ፣ ናይ ሕጊ ኣካላት ተርኦም ከዕዝዙ ኣተሓሳሲቡ። ብዛዕባ ቆልዑ ምዝታይ፣ ብዛዕባ መጻኢት ኤርትራ ምዝታይ ማለት ከም ዝኾነ ዝሓበረ ሓላፊ ጨንፈር ጥዕና ዶክተር ኣማኑኤል ምሕረተኣብ፣ ንቕሓት ብምብራኽ ኣብ ሕብረተሰብና ሰሪጾም ዝጸንሑ ጎዳእቲ ልምድታት ብሓባር ክምከቱ ጸዊዑ። ኣባል ማእከላይ ቤት ጽሕፈት ሚኒስትሪ ፍትሒ ኣቶ ሕሩይ በራኺ ብወገኑ፣ ኤርትራ ኣብ ምውጋድ ግህሰት መሰላት ቆልዑን ደቂ ኣንስትዮን ዘተኮሩ ሓሙሽተ ኣህጉራውያንን ሰለስተ ዞባውያንን ውዕላትን ስምምዓትን ከም ዝኸተመትን ከም ዘጽደቐትን ብምግላጽ፣ ጎዳእቲ ልምድታት ገበን ስለ ዝኾነ፣ ኩሉ ዜጋ ኣበርክቶ ክገብር ጸዊዑ። ተሳተፍቲ ብወገኖም፣ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ብሕጊ ስለ ዘሕትቱ፣ ዘዘውትርዎም ሰባት ተለልዮም ናብ ሕጊ ክቐርቡ ብምልባው፣ ተመሳሳሊ ዘተ ክሳብ ዓድታት ክወርድ ኣዘኻኺሮም። ብምውሃድ ጨናፍር ዕዮን ማሕበራዊ ድሕነትን ጥዕናን ሃማደኤን ንጥፈታታ እተሰላስል ኮሚተ ምርግጋጽ መሰላትን ምውጋድ ጎዳእቲ ልምድታትን ዞባ ደቡብ ኣብ 2018 ዝቖመት እያ። ኣብ ንኡስ ዞባ ሰረጀቓ ብድሆታት ትምህርቲ ብምድህሳስ ብቕዓትን ውጽኢት ተምሃሮን ንምብራኽ ዝዓለመ ወከልቲ ኣብያተ ትምህርቲ፣ ወከልቲ ጨንፈር ትምህርቲ ዞባ ማእከል፣ ኣመሓደርቲ ንኡስ ዞባን ካልኦት ኣካላት መንግስትን ዝተሳተፍዎ ዓውደ ዘተ ብ21 ለካቲት ተቓኒዑ። ሓላፊ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዘስምዖ ቃል፣ ሕቶ ትምህርቲ ሕቶ ምዕባለ ሕብረተሰብን ሃገርን ምዃኑ ብምጥቃስ፣ ምዕባለን ዕቤትን ትምህርቲ ንምርግጋጽ ውሁድ ጻዕሪ ናይ ኩሎም ኣካላት ወሳኒ ምዃኑ ኣስሚሩሉ። ተጋበእቲ ብወገኖም፣ ሸለልትነት ወለድን ኣለይትን፣ ጽበት መምሃሪ ክፍልታት፣ ምቁራጽን ምትራፍን፣ ከምኡውን ኣብ ምቅይያር መምሃራን ዝረአ ጸገማት ካብ ቀንዲ ብድሆታት ስለ ዝኾነ፣ ብኣጋ ዝፍትሓሉ መንገዲ ክናደ ተላብዮም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ፣ ዝርግሐ ኣብያተ ትምህርቲ ዝምስገን ምዃኑ ጠቒሱ፣ ብቕዓት ትምህርቲ ንምርግጋጽ ዝካየድ ጻዕሪ ንኽዕወት ንቑሕ ተሳትፎ ናይ ኩሉ ዝምልከቶ ከም ዝሓትት ኣዘኻኺሩ። ኣብ መወዳእታ፣ ኣብ ጨንፈር ትምህርቲ ዞባ ማእከል ሓላፊ ናይ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን፣ ብቕዓት ተምሃሮ ካብቲ ሒዞምዎ ዝመጹ መሰረት ስለ ዝብገስ፣ ቆልዑ ኣብ ግቡእ ዕድሚኦም ኣገልግሎት መዋእለ ህጻናት ዝጅምሩሉ ባይታ ንምጥጣሕ ተራ መሻርኽቲ ክዓዝዝ ተላብዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ኣቑርደትን መጎሎን ተመሳሳሊ መድረኻት ዘተ ከም እተኻየደ ወከልቲ ኤሪና ሓቢሮም። ኣብ ንኡስ ዞባ ኣቑርደት ብሚኒስትሪ ሕርሻ ዝተደገፈ መስርሕ ምርባሕ ናይ ገደና ደርሁ፣ ምህርቲ እንቋቑሖን ስጋ ደርሁን ኣብ ምዕባይ ልዑል ኣስተዋጽኦ ከም ዝገበረ ተጠቀምትን ሞያውያንን ገሊጾም። ካብ ትካል ምዕኮኽ ጨቓዊት ዞባ ጋሽ ባርካ ጨቓዊት ተዓዲሎም ኣብ ምርባሕ ናይ ገደና ደርሁ ዝነጥፉ ዘለዉ ሓረስቶት ንኤሪና ኣብ ዝሃብዎ ሓበሬታ፣ ምህርቲ ኣብ ዝሓፍስሉ ደረጃ በጺሖም ምህላዎም ብምጥቃስ፣ እቲ መደብ ስድራ ቤታት ንዘካይድኦ መጠን ንኡስ ምርባሕ ደርሁ ብምድራዕ፣ ተጠቃምነት መኣዛዊ መግቢ ዘስፍሕ ምዃኑ ክድፍኣሉን ኣተሓሳሲቦም። ሓኪም እንስሳ ኣቶ ጃብር ሳልሕ ብወገኑ፣ እቲ መደብ ኣካል ናይቲ ሚኒስትሪ ሕርሻ ዝኽተሎ ዘሎ መኣዛዊ መግቢ ንኹሉ ኣብ ኩሉ ዝብል ስትራተጂ ከም ዝኾነ ብምጥቃስ፣ ሓያሎ ስድራ ቤታት ተረባሕቲ ክኾና ዘተባብዕ ምዃኑ ኣረዲኡ። ተጠቀምትን ሞያውያንን ኣብ መወዳእታ፣ ሚኒስትሪ ሕርሻ ንሓረስቶት ጨቓዊት ብምዕዳል ፍርያት እንቋቑሖን ስጋ ደርሁን ዝዓብየሉ ባይታ ንምፍጣር ዘካይዶ ዘሎ ጻዕሪ ብዝለዓለ ክደፍኣሉ ኣተሓሳሲቦም። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኣሜሪካን ኢራንን ናይ ሳልሳይ ዙርያ ዝመጽእ ሓሙስ 26 ለካቲት ዝርርብ ኣብ ስዊዘርላንድ ከም ዘካይዳ ሓቢረን። ወከልቲ ክልቲኤን ሃገራት ብ17 ለካቲት ኣብ ከተማ ጄኔቫ፣ ኣብ ፈለማ ናይዚ ወርሒ ድማ ኣብ ዖማን ዘካየድዎ ዘይቀጥታዊ ዝርርብ ሃናጺ ምንባሩ ብምሕባር፣ እዚ ተወጢኑ ዘሎ ርክብ ፍልልያት ሃገራቶም ኣብ ምጽባብ እወታዊ ተራ ክህልዎ ዘለዎም ተስፋ ገሊጾም ኣለዉ። ይኹን እምበር፣ ኣሜሪካ እቲ ዝርርብ ኒክለሳዊ መደባት ኢራን ደው ንምባል ከም ዘጠቓልል ትሕብር። ኢራን ድማ ኣብቲ ጉዳይ ዘለዋ ተቓውሞ ትገልጽ ብምህላዋ፣ ብቐሊሉ ኣብ ስምምዕ ክበጽሓ ዘሎ ተኽእሎ ጸቢብ ምዃኑ ይእመት። ኒክለሳዊ መደባታ ሕቶ ልኡላውነት ምዃኑ እትገልጽ ኢራን፣ ኣብ ዘተ ከም ዘየተውርዶ ብተደጋጋሚ ክትሕብር ጸኒሓ። ፕረዚደንት ዶናልድ ትራምፕ፣ ኢራን ኣብ ውሽጢ ክልተ ሳምንታት ኣብ ስምምዕ ምስ ዘይትበጽሕ፣ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝወስድ መጠንቀቕታ ምሕላፉ ዝዝከር እዩ። ንዘተ ቅርብቲ ምዃና እትገልጽ ኢራን ብወገና፣ ክመጻ ዝኽእል ወተሃደራዊ ስግኣት ንምምካት ሰፊሕ ወተሃደራዊ ምንቅስቓሳት ተካይድ ኣላ። ኣሜሪካ ናብቲ ምስ ኢራን ዘዳውብ ማያት ዞባ ማእከላይ ምብራቕ ንዝለኣኸቶ ወተሃደራዊ ኣሃዱ ተሐይሎ ከም ዘላ ዝፍለጥ እዩ። ሩስያ ትማሊ 22 ለካቲት ኣብ ልዕሊ ዝተፈላለየ ዒላማታት ዩክሬን ከቢድ ደብዳብ ከም ዘካየደት ሓቢራ። ወተሃደራዊ ትካላት ከምኡውን ጽላት ምክልኻል ንምድጋፍ ዝነጥፋ ትሕተ ቅርጽታት ቀንዲ ዕላማ ናይቲ መጥቃዕቲ ምንባሮም ዝጠቐሰ ሚኒስትሪ ምክልኻል ሩስያ፣ እቲ ስጉምቲ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ዩክሬን ካብ ዝተኻየደ እቲ ዝዓበየ ክሳራ ዘውረደ ምዃኑ ኣረዲኡ። ሩስያ ኣብዚ ዝተጠቕሰ ዕለት ልዕሊ 50 ሚሳይላትን ኣስታት 300 ድሮናትን ናብ ዩክሬን ከም ዝተተኮሰት ክትገልጽ ከላ፣ ልዕሊ 300 ድሮናትን ዩክሬን ዕላምአን ከይወቕዓ ከም ዘውደቐት ሓቢራ። ብዘይካዚ፣ ኣብቲ ኣጋጣሚ ስርሓት ኣሜሪካ ዝኾነ ብርክት ዝበለ ዘመናዊ ስርዓተ ሮኬታት ከም ዘበርዓነት ሰራዊት ሩስያ ኣፍሊጡ ኣሎ። ኲናት ዩክሬን ብዘተ ንምዕራፍ ቅርብቲ ምዃና እትገልጽ ሩስያ፣ ዝርርብ ንልኡላውነት ኣብ ሓደጋ ዘእቱ ምስ ዝኸውን እተካይዶ ወተሃደራዊ ስጉምቲ ከተስፍሖ ምዃና እያ እትገልጽ። እናሰፍሐ ዝኸይድ ዘሎ መጥቃዕትታት ሩስያ፣ መንግስቲ ዩክሬን ዲፕሎማሲያዊ ተበግሶ ክወስድ ከገድዶ ከም ዝኽእል እዩ ዝእመት ዘሎ። ሩስያ፣ ኣሜሪካን ዩክሬንን ነቲ ኲናት ብሰላም ንምዕራፍ ዝዓለመ ስሉሳዊ ርክባት ከካይዳ ጸኒሐን ኣለዋ። ናይ መወዳእታ ዜና። ፈረንሳ ንገለ ካብቲ ኣብ እዋን መግዛእቲ ካብ ኣይቨሪ ኮስት ዘግዓዘቶ ጥንታዊ ቅርስታት ከም ዝመለሰት ተገሊጹ። እቲ ቅርስታት ሰራዊት ፈረንሳ ኣብ 1916 ካብ ኣብያተ መዘክር ናይታ ምዕራብ ኣፍሪቃዊት ሃገር ከም ዝዘመቶ ጸብጻባት የረድኡ። እዚ ብምርድዳእ ክልቲኤን ሃገራት ዝተወስደ ስጉምቲ፣ ተሪፉ ዘሎ ካልእ ቅርስታት ንምምላስ ባይታ ከም ዘጣጥሕ ሰብ መዚ ኣይቨሪ ኮስት ገሊጾም። ፈረንሳ ውሑድ ካብቲ ኣብ እዋን መግዛእቲ ካብ ሃገራት ምዕራብ ኣፍሪቃ ዘግዓዘቶ ቅርስታት ክትመልስ ምጽንሓ ዝፍለጥ እዩ። ዝበዝሐ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ናብ ሓያሎ ሃገራት ኤውሮጳ ከም ዝገዓዘ ጸብጻባት የረድኡ። ክቡራት ተኸታተልቲ፣ ሓፈሻዊ ዜና ንምዝዛም ኣርእስቲ ክንደግም። ስነ ስርዓት ቀብሪ ኣባል ቅዱስ ሲኖዶስ ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ትማሊ ተፈጺሙ። ኣብ ዞባ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓብዪ ኣበርክቶ ይገብር ከም ዘሎ ተገሚሙ። ኮሚተ ምርግጋጽ መሰላትን ምውጋድ ጎዳእቲ ልምድታትን ዞባ ደቡብ ኣብ መንደፈራ ዓውደ ዘተ ወዲባ። ኣሜሪካን ኢራንን ኣብ ሰሙን እዚ ናይ ሳልሳይ ዙርያ ዝርርብ ከም ዘካየዳ ሓቢረን። ሩስያ ኣብ ልዕሊ ዝተፈላለየ ዒላማታት ዩክሬን ከቢድ ደብዳብ ከም ዘካየደት ገሊጻ። ፈረንሳ ንገለ ካብቲ ኣብ እዋን መግዛእቲ ካብ ኣይቨሪ ኮስት ዘጋዓዘቶ ጥንታዊ ቅርስታት መሊሳ። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብ ዝፍጸም ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።